ዓለም ንክተብቅዕ ዓቢ ተፈጥራዊ ሓደጋ የድልያኒ ሓደ ግዜ ሓሪፍቲ ሰብ ካብ ሂወትካ ክርሕቅ ከሎ ወይ ድማ ቲና ዓመታት ክተሃንጹ ጸናሕኻ ናይ ፍቕሪ ማህደር ክፈርስ ከሎ ዓለም ብምልታት ዓርበካ እቲ ፀሓይ ዝወጻሉ ንግሆ ንዓኻ ግን ከም ብርቱዕ ጸልማት ለይቲ ይስምዓካ እቲ ኩሉ ሰብ ዝስሕቐሉን ዘለሉን ከባቢ ንዓኻ ግን ልክዕ ከም ባዶ በረኻ ይኸውን كم يغنيهم تغتتلتي channel لي فرح حبشة لومي بزعبا حدا قنزات رايز يكونس زعبا حدا عبينا هيوت سقكر كنزاربينا قدمي يغن نشانلنا حدش تزخونكم سابسكرايب بمبار بيتساب كتخوني عدمكم مفلي لاي ويم بريك اب نبلو نبورنا هيوت فتسامت رايز يكونس سنو لبوناوي سبربانيو بزوحات سوات تحري مفلي لاي داقي منته منيو إلو ميحاتو مخنياتو ننوي عوان منتنا مستثبتنا يسابات أساسرنا يسوى أتي ساب خيد كله نحناون فرق أكلنا استقرت خوين يسمعنا أتي زخابة دس قايدما أتي كأنزات رايز يكونس أتي خبر زي بالليدي خوينا زبلنا وش تحشو شوخطايو جن حدا حقيق نقرأكم دلي لكع كم تجازاك حدث كله مجمرتها تنا قدم من دق فرس كم تلو يود كون نابز على درجانك تسكر تنا قدم من ناس كفرس كدنيو أزي حجي زي قد ما كازلو سبرات لبي نعاخا نمتفاء زي كونس نعاخا داقم نمناز متعد اليوم بزو حاسبات ناس عايزي بخامي كم سقرو يجنو قال لي بمستا قال لي بحنا مفداي قال لي دما بمزنقع نتقوس لك حابو يسعرو قناخا اتي حق اني حويت تجمر نابوش تخا كدمك كاللخات رايو لومي عالزي فيديو زي قابت سألمات مفل الله وزيخا بخامي حدوش برحان كم تركب بخامي دما كابس تسابرا لبيز بلد أمنس كم تعنس بعميق سنو البرام من قدي كن رأينا أزي فيديو زي نعخايو لومي بينا إياه تسفاي بالليل نتبل لومي كاب عرات كتسئنز خبدكا نعخايو سمعيت كاي تحبا أيو أي تحفر اللو دما مغنياتو أتيز بلد أورقي بحاو تفتين إزوات دحري مفل لاي زقات منا قدامين كبيرن فتنا نسمعنا زلو كانزا قزن مرايو ما بزحتي قزي حبر السبنا صنع أتتحكم حجي كترسعي خايب لنا جن لومي حدا ميستر كنقرأكا ويم نقرأكي أتي استسابر اللي بخاك حاول تخوينو مجمرتك السبر كتفضل لك سبرات لبي لكع كم حدا عميق أكلا وصليو قلتلي كي تحكم كم زي حاول كله سمعت كاون كي تقلص حاولنيو بزحات سبات نزقان زازين مهدام بخالي سابك تقايبلو ويدما أشرح توطيرهم سمعت قبرو ويلم تسعرو جناخا سمعت كام مقبار مالك بيوتك كلها كم مقباريو وعلى حاديرو حدا معلت كيت بخايف نديو سلازي نزيز فتح سقمسات حز حزالكم متعلق قدامي نقانزخا قزهب كتبك كان تدليخا بعوتها بخاي نبعتها ما يخونن نبعت نتاوش تخال حبيز ولا سمعتها ومرزوتيو لبخا أزر قدس ما ينكمل لي إزقابرا أتي تسابر حلمتاتكا أتي زغاسرة تثبيتكا وتم حجبارو زخون بوتاتات كلهم تحازن لهم مسالكايو أزي نحازن قزين عخاستو هابا نايم حواي قزي ينبر ناود قد ملكتك يخونن أبزي معرف زي كتفلطو ويم كتفلطو زقبع عبي حق قالو أنزا من قد حويت من قد طفات يخونن لكع كمتي خرمتنا حاجة زدالولو لكع كمتي سألمات ليتي نوقحتها زولدو أزي حجس معك هذا اللي تقبي بسمعيتون حدش من نتكاز ولا دلبوتايو نرس خايتو قصة سلام انتي خند زي قد عنا يتبل مغنياتو زي قد أكازلو أتي فقري سلازعابي عميق فقري زنبرا سب ترأي عميق أنزا سماه سلازي أزي غانزازي نايتي كسابن دي عبي لبي خمسة لكا مرأيايو أبزي مجمرا سمنات وموارح نرس خالص لسبلا كم حد هزان جيركا تنكوا خبا حج سابك تسمع خونا نزقباكا نوشتها كتسمعي زلكا لومي انت عايز سمعي تسمعنا له إلكان نفس قاعدتا كان زخا مسألة لخايو المستقبل كاين ترأيو تنحويت من قدي مسكوس تقفتلكا حساب بمو أتي حاوي قربت كابتي زي أصلا قربت نلعل دلدريو نسخاون كابز أنزازي كتوصك لها زيادة طباباوي زيادة دلدلن زيادة نفسها تفلت نسبقون كاخك توصك جان حج نقسيو سمعيتكا كزارة فقدلو حزنكا ناي حيويتكا مأتويو أتيك قداماي سقمتي كأنزخا مقبالي نيرو حجقن نافتي زخابدا قن دما كاب خلو زبالت مدحانيت زخوان سقمتك نسقرينا أزي دما ركب مقراط يبال أفقري كنبر كلنا السب لكع كم عيرنا من نوابرنا قداس خوين يسمعنا التير كم استقارت أدما حنقولنا لكع كم حدا
ካብ ከቢድ ሓሽሽ ወይም ወልፊ ክላዝ ዝፅዕሰብ ወልፊ ይስምዖ ሓንሳብ ጥራይ ድምፁ ወይ ድምፃ እንተሰምዕ ሓንሳብ ጥራይ መልእኽቲ እንተሰደሎ ወይም እንተሰደላ ዝብል ናይ ውሽጢ ዕርፋን ይስማዓካ እዚ ዕርፋን እዚ ግን ንዓኻ ንምሕዋይ ዘይኮነስ ነቲ ቁስሊ ዳግም ንኽፋት ይሰርሕ ርክብ ምቁራፅ ክንብል ከለና ንጥልመት ወይም ንጥልኢልና ኣይኮነን እዚ ስጉምቲ እዚ ክንወስዶ ዘለና ንነብስኻ ካብቲ ዲጂታል መርዚ ንምክልኻል እዩ ስልክኻ ኣልዒልካ ኣብ ማሕበራዊ ሚድያ ንጥፈታቶም ክትከታተል ከለኻ ወይ ኩሎም ዝፀሓፍካዮ መልእኽትታት ክተንብብ ከለኻ ነቲ ክሓውስ ጀመረ ቁስሊ ዳግም ኢኻ ተላዕሎ ዘለኻ እዚ ማለት ድማ ንነብስኻ ኣብቲ ናይ ትማሊ ቤት ማእሰርቲ ተዓፅዋ ኣለኻ ማለት እዩ ሕሰቦ እሞ ሓደ ቁስሊ ንክሓዊ ኣየር የድልዮ እዩ ኩሉ ግዜ ምስ ተናኽፎ ግን ቁስሉ ኣይሓውን ደሙ እውን ኣይቋርፅን ምፍልላይ እውን ልክዕ ከምኡ እዩ ርክብ ምቁራፅ ማለት ነቲ ልብኻ ካብቲ ተናኽፎ ዕሪፍካ ምስ ነብስኻ ጥራይ ንክተኣሳሰር ክፍተት ምፍጣር ማለት እዩ ብዙሓት ሰባት ኣይገብሩ ይመስለኩም ሓንሳብ ጥራይ ደው ኢለ ክፋኖ ይብሉ ግን ምፍናው ብቃላት ዘይኮነስ ብተግባር እዩ ዝግበር እቲ ዝዓበየ ምፍናው ድማ ስቕታ እዩ እዚ ስቕታ እዚ ንዓኻ ዝኸውን ናይ ሰላም መንገዲ እዩ ካብ ስልኪ ካብ መልእኽትታት ካብቲ ሰብ ዝጥቀመሎም ቦታታት ምርሓቕ ማለት ንርእሰይ ካብ ኩሉ ንላዕሊ ያቐድም ኣለኹ ምባል ማለት እዩ ኣብዚ ግዜ እዚ እቲ ሰብ ክናፍቐካ እዩ ብፅቡቅ ግዜያት ጥራይ እዩ ዝዝከረካ ግን ኣይትጋጋ እቲ ሕጂ ዝስማዓካ ዘሎ ናፍቖት ናይቲ ሰብ ሕፅረት ዘይኮነስ ናይቲ ዝለመድካዮ ስምዒት ወልፊ እዩ ንነብስኻ ኣነ ካብዚ ንላዕሊ እዩ ዝግባኣኒ ኢልካ ንገራ ኩሉ ዓይነት ዝርክብ ምቁራፅካ ንዓኻ ሓድሽ ዓለም ይኸፍተልካ ናይቲ ሰብ ድምፂ ኣብ ዘይብሉ ቦታ ናይ ነብስኻ ድምፂ ክትሰምዕ ትጅምር ናይቲ ሰብ ፅልዋ ኣብ ዘይብሉ ቦታ ናይ ነብስኻ ክብርን ድሌትን ክትረክብ ትጅምር እዚ ስጉምቲ እዚ ንግዚኡ ይመርር ኸውን እዩ ግን ድማ ንመጻኢኻ ናይ ነፃነት መንገዲ እዩ ንስኻ ናይ ዝኾነ ሰብ ተኸታተሊ ዘይኮንካስ ናይ ገዛእ ርእስኻ ታሪክ ፀሓፊ ኢኻ ስልክኻ ዕፀዋ ትማሊ ክትነብሮ ዝፀናሕኻ ስምዒታዊ ውጥረት ኣቋርፆ እቲ ሓቀኛ ሕወት ዝጅምር እቲ ናይቲ ሰብ ፅልዋ ጠጠው ምስ በለ እዩ ስቕታኻ ሓይሊ እዩ ምርሓቕካ ድማ ንነብስኻ ዘለካ ኣኽብሮት እዩ ሕጂ ናብቲ ዝዓበየን ሰፍሐን ምስጢር ሕወት ክንሰግር ኢና ሳልሳይ ነጥቢ ንርእስኻ ምፍቃር ብዙሕ ግዜ እዚ ቃል እዚ ተደጋጊሙ ስለዝተሰምዐ ትርጉሙ ዝጠፍአ እዩ ዝመስለና ግናኸ ድሕሪ ምፍልላይ ዘሎ ንርእስኻ ምፍቃር ማለት ነቲ ተሰይሩ ዘሎ ማንነትካ ብክብረ ልዒልካ ከቶ ኣይጠፍእን ኢኻ ኢልካ ንነብስኻ ቃል ምእታው እዩ ኣብ ፍቕራዊ ርክብ ክንፀንሕ ከለና መብዛሕትኡ ሓይልና ፍቕርና ኩሉ ነገርና ንኻሊእ ሰብ ንምሕጓስ ኢና እናውዕሎ ንዕኡ ወይም ንዓኣ ንምሕጓስ ክንብል ክንደይ ግዜ ኢና ድሌት ነሰው ኢና ክንደይ ግዜ ሕልምታትና ወንሲፍና ሕጂ ግን እቲ ካብ ካልእ ሰብ ክመፅእ ፅበዮ ዝነበርካ ፍቕሪ ብባዕልኻ ንነብስኻ ክትህባ ዘለካ ግዜ እዩ ሕሰቦ እሞ ንነብስኻ ከም ሓደ ኣዝዩ ዝፈተኻዮን ዝሓመን ህፃን ጌርካ ርኣያ ነቲ ህፃን ክትገንሖ ዲኻ ወይም ክትሓቅፎ ንርእስኻ ምፍቃር ትጅምር ካብቲ ኣነ እየ ተጋጊ ኣነ ስለዘይወቃዕኹ እየ ተሓዲገ ዝብል ናይ ውሽጢ ወቓሲ ድምፂ ብምትራፍ እዩ ንነብስኻ ይቕረበላ እወ ሰብ ኢኻ ተጋጊኻ ክትኸውን ትኽእል ኢኻ ግን እቲ ጌጋኻ ንመንነትካ ይገልፆን እዩ ኣብዚ ነገር እዚ ክትገብሮ ዝግባእ ሓደ ሓሳብ ኣሎ ንስኻ ባዕልኻ እቲ ክትፍቀር ዝግባእካ ቀዳማይ ሰብ ኢኻ ፍቕሪ ካብ ውሽጥኻ እንተዘይፈሊቑ ካብ ደገ ዝመፅእ ፍቕሪ ከምቲ ዝግባእ ክትቀበሎ ይትኽእልን ኢኻ ስለዚ ሎሚ ምስ ነብስኻ ዴት ግበር በይኑ ዝበልዕ ሰብ ዝተሓረመ ዘይኮንስ ምስ ነብሱ ሰላም ዝፈጠረ ሰብ እዩ ንርእስኻ ምፍቃር ብተግባር ክትርጎም ከሎ ቀዳማይ ኣካላዊ ክንክል ኣካላትካ ናይ ነብስኻ ቤት እዩ ፅቡቕ ምግቢ እኹል ማይ ስተ ምንቅስቃስ ኣካል ግበር ስፖርት ክትሰርሕ ከለኻ ሓንጎልካ ነቲ ናይ ሓዘን ስምዒት ዝቃለሱ ሆርሞናት ይፍለቕ ካልኣይ ናይ ኣእምሮ ክንክን እንታይ ትሰምዕ ኣለኻ እንታይ ተንብብ ኣለኻ ሕሉፍ ቃንዛ ዘዘክሩኻ ሙዚቃታት ንግዚኡ ዕፀዎ ኣብ ክንድኡ ዘተባብዑ መፅሓፍትን ፖድካስት ወይ ካልኦት ነገራት ትስማዕ ሳልሳይ ሕልምታትካ በረቕ ቅድሚ ምስቲ ሰብ ምርኻብካ ክትገብሮም ትምነዮም ዝነበርካ ነገራት እንታይ እዮም ነይሮም ምናልባት ስእሊ ምስኣል ቋንቋ ምምሃር ወይ ድማ ሓድሽ ሞያ ሕጂ ግዜኻ ናይ ባዕልኻ እዩ ነቲ ሓይልኻ ኣብ ዳግም ህንፀትካ ውዕሎ ራብዓይ ነጥቢ ካብ ዝሓለፈ ጌጋ ምምሃር ብዙሕ ግዜ ምፍልላይ ከጋጥመና ከሎ ነቲ ታሪክ ክንዓፆ ጥራይ ኢና ንህንጠት ግናኸ ካብቲ ዝሓለፍካዮ ተመክሮ ትምህርቲ ከይወሰድካ ነቲ ማዕፆ እንተዓፂኻዮ እቲ ታሪክ ክድገም ዕድል ትህቦ ኣለኻ ማለት እዩ ህይወት ኩሉ ግዜ ፈተና ትበና እያ ነዚ ሓለፈ ፍቕራዊ ርክብካ ቃንዛ ጥራይ ዘይኮነስ ዓብይ ናይ ስነ ልቦና መፅሓፍ እዩ ነይሩ
ሕጂት ስምዒት ቁርብ ህድእ ምስ በለልካ ነቲ መጽሓፍ ገጽ ብገጽ ገልቢጥካ ክትሪኦ ኣለካ። እዚ ማለት ግን ንርእስኻ ንምውቃስ ዘይኮነስ ንመጻኢኻ ንምብላጽ እዩ። ሕሰብ እሞ ኣብቲ ርክብ እንታይ ዓይነት ምልክታት ነይሮም ክትዕዘቦም ዘይደለኻ? ንመነትካ ንምሕጓስ ክትብል ክሳብ ክንደይ ተለዋዊጥካ ነርካ? ወይ ድማ ኣብ ምርጫ መጻምድቲ እንታይ ዓይነት ድኽመት ነይሩካ? እዚ ሕቶታት እዚ ምላሽ ምስ ዝረክብ ጥራይ እዩ እቲ ቃንዛ ናብ ጥበብ ዝቕየር። እቲ ዝሓለፈ ምዕራፍ ተዓጽዩ እዩ። እቲ ሓድሽ ምዕራፍ ግን ብጥበብን ብጥዕናን ክትጽሓፍ ይጽበየካ ኣሎ። ዝኾነ ሰብ ካብ ህይወትካ ክወፅእ ከሎ ንዝመጽእ ሰብ ቦታ ሓድግ ከም ዘሎ ትረስዕ። ሕጂ ድማ በፂሕናዮ ዘለና ምድረኽ እቲ ዝበለጸን ዝሓለፈ ቃንዛኻ ትርጉም ዝረኽበሉን ግዜ እዩ። ሓምሻይ ነጥቢ ሓደሽቲ ዕላማታት ሞተን ዳግመ ልደት መንነትከን። ብዙሕ ግዜ ሰባት ምፍልላይ ክበሃል ከሎ ከም ምጥፋእ ይርእይዎ። ግናኸ ምፍልላይ ማለት ነቲ ንዓኻ ዘይበቅዕ ዝነበረ ህይወት ኣውፂኻ ነቲ ዝበለጸ ህይወትካ ቦታ ምኽፋት ማለት እዩ። እቲ ዝነበረካ ርክብ ክፈርስ ከሎ ብጣዕሚ ብዙሕ ናይ ግዜ፣ ናይ ሓይሊ፣ ናይ ሓሳብን ክፍተትን ተፈጢሩ ኣሎ። እዚ ክፍተት እዚ ጸልማት ኣይኮነን። እዚ ክፍተት እዚ ሓድሽ ዘርኢ ክትዘርዓሉ ትኽእል ልሙዕ መሬት እዩ። እቲ ትማሊ ንኻሊእ ሰብ ክትብል ትስዎ ዝነበርካ ሓይሊ ሕጂ ናይ ባዕልኻ እዩ። ሕሰብ እሞ ንነዊሕ እዋን ወንዚፍካ የጸናሕካ ሕልሚ ኣሎ ዶ? ምናልባት ትምህርቲ ክትጅምር ትደሊ ነርካ ትኸውን፣ ወይ ሓድሽ ስራሕ፣ ወይ ድማ ኣካላትካ ክትቀርጽ ትምነ ነርካ ትኸውን። ሕጂ እዩ እቲ ግዜ። ሓድሽ ዕላማ ክተውፅእ ከለኻ ንሓንጎልካ ትማሊ ተወዲዩ፣ ሎሚ ግን ሓድሽ ጅማሮ እዩ ዝብል መልእኽቲ ትሰድድ ኣለኻ። ኣብዚ ምዕራፍ እዚ ክትሕዝቦ ዝግባኣካ ንስኻ ካብቲ ዝገጠመካ ቃንዛ ንላዕሊ ዓብይኻ። እቲ ዝሓለፈ ታሪክካ መእተዊ እምበር መወዳእታ መጽሓፍካ ኣይኮነን። ሎሚ ናይ ዳግም ልደትካ መዓልቲ እዩ። ድሕሪ ደጊም ንድሕሪት ኣይጠምት። ምክንያቱ እቲ ብርሃን ዘሎ ናብ ቅድሚት እዩ። ኣብ መወዳእታ ድማ ህይወት ብሓደ ሰብ ኣይትጅመርን፣ ብሓደ ሰብ ድማ ኣይተበቅዕን። እቲ ዝዓበየ ፍቕሪ እቲ ንስኻ ንነፍስኻ እተቦ ፍቕሪ እዩ። ንስኻ ምስ ነፍስኻ ሰላም ተፈጢርካ ዓለም ብምልታ ምሳኻ ሰላም ክትኸውን እያ ድማ ብሓድሽ ዕላማ ክትካእ እዩ። ኣይትረስዕ። እቲ ዝበለጸ ታሪክካ ግን ኣይተጻሕፍን። እቲ ሕጂ ዘለኻዮ መድረክ ድማ ነቲ ዝመጽእ ዘሎ ዓብይ ዓወትካ መእተዊ ጥራይ እዩ። ንነፍስኻ ዕድል ሃባ። እቲ ጸልማት ተወዲዩ፣ ወጋሕታ ድማ ኣብ ደገኻ ኣሎ። ነዚ ቻናል ሓደሽቲ እንተኾንኩም ድማ ሳብስክራይብ ብምግባር ቤተሰብ ክትኾኑ ዕድመኩም። ክሳብ ብኻሊእ ቪድዮ ብዝበለጸ መንፈስ ንራኸብ። ሰላም ቅና